በዓል ብዙሕን ሰፊሕ ዕማማትን ለውጥታት ዝሓቖፈ ሓድሽ መንግስቲ ሽወደን ሎሚ ተመስሪቱ። በዓል መዚ ኢመግሬሽን 8,000 ስድራ ቤታት ናብ ሽወደን ክጠርነፋ እየን ኢሉ። ክቡራት ተኸታተልቲ መደብ፣ ከመይ ኢልኩም ቀኒኹም? እዚ ካብ ኣገልግሎት ክፍሊ ቋንቋ ትግርኛ እዩ። ዜናታት ብዝርዝር። በዓል ብዙሕን ሰፊሕ ዕማማትን ለውጥታትን ዝሓቖፈ ሓድሽ መንግስቲ ሽወደን ሎሚ ተመስሪቱ። እቲ ብደገፍን ተሳትፎን እንካን ሃባን ብዙሓት ፖለቲካዊ ሰልፍታት ሽወደን መሰረት ገይሩ ብኣቦ ወንበር ሶሻል ዴሞክራት ስቴፋን ሎቨን ተመሪሑ ብሰልፊ ሓምላይ ሚልዮ ምምቕራሕ ስልጣን ዝተለለየ ሓድሽ መንግስቲ ሽወደን ሎሚ ቅድሚ ቀትሪ ኣብ ቅድሚ ሃገራዊ ባይቶ ሽወደን ቆይሙ ብወግዒ ስርሑ ጀሚሩ ኣሎ። እዚ ሓድሽ መንግስቲ ንቀዳማይ ሚኒስትርነትን ምክትሉን ከምኡውን ሚኒስተር ፋይናንስን ምክትላን ወሲኹ ብ12 መንግስታዊ ክፍልታት ብ24 ሚኒስትርታትን ካብ ሰልፍታት ሶሻል ዴሞክራትን ሓምላይን ዝተመዘዙ ሚኒስተራት ከኣ ከም ኣባላት መንግስታዊ ቤት ምኽሪ ብምዃን ከም ዝተቐርጸ ኣብቲ ብመራሕ መንግስቲ ስቴፋን ሎቨን ንባይቶ ሽወደን ዝቐረበ መላለዪ ሓድሽ መንግስቲ ዝርዝር ክፍለጥ ተኻኢሉ ኣሎ። እዚ ንነባራትን ሓደሽትን ብዓብላሊ ተሳትፎ ሚኒስተራት ደቂ ኣንስትዮ ዝተለለየ ሓድሽ መንግስቲ መጠነ ሰፊሕ ዕማማትን ለውጥን ከተኣታቱ ምዃኑ ኣብቲ ሎሚ ዝተዋህበ መንግስታዊ ዜና ተመልኪቱ። በዚ ኸኣ ኣብ ኩሉ ፖለቲካውን ቁጠባውን ማሕበራውን ሕብረተሰባውን ጉዳያት ሰፊሕ መደባት ብምሕንጻጽ ክሰርሕ ተዳልዩ ምህላዉ ቃል ኣትዩ ኣሎ። ምውጋድ ጸገማት ሽግር መንበሪ ኣባይቲ፣ ኣድልዎ ዓሌትነትን ጽልእን ጸረ ዴሞክራሲ ባህርያትን ምውጋድን ምክልኻልን ገበናት፣ ልዕሊ ኩሉ ኸኣ ነቲ ግዜ ዘይህብ ምውጋድ ብከላ ኩነታት ኣየር ካልእ መጠነ ሰፊሕ ዕማማት ክዓምም መዲቡ ከም ዘሎ እቲ መንግስቲ ቀዳምነት ሂብዎም ዘለዎም ዛዕባታት ምዃኖም ኣፍሊጡ። ኣብ ሽወደን ሕቶ ስድራ ቤታዊ ዕረፍቲ ካብ ስራሕ ኣቦታት ዕቤት ኣርእዩ ተባሂሉ ከም ዘሎ ክፍለጥ ተኻኢሉ። ካብ ክፍሊ ማሕበራዊ ውሕስነት ፎርሸክሪንካሳ ዝተረኸበ ጸብጻብ መሰረት ቁጽሪ ናይቶም ብምኽንያት ምስ ደቆም ግዜ ከሕልፉ ካብ ስራሕ ዕረፍቲ ዝሓቱ ኣቦታት ቁጽሮም ካብ ግዜ ናብ ግዜ እንዳወሰኸ ይመጽእ ምህላዉ ቤት ጽሕፈት ኣብ ዝሃቦ ኣሃዛዊ ጸብጻብ ኣፍሊጡ። እቲ መሰል ዕረፍቲ ቅድሚ ሕጂ ብ70.7 ሚእታዊት ዝመጠኑ ዓብላልነት ኣዴታት ከም ዝነበረን ኣቦታት ድማ 29.3 ሚእታዊት መጠኑ ምንባሩ ክፍለጥ ተኻኢሉ። ሕጂ ግን ነቲ መሰል ዝጥቀሙ ኣቦታት ናብ 4.5 ክብ ኢሉ ከም ዘሎ እቲ ጸብጻብ ኣመልኪቱ ኣሎ። ማእከላይ ገምጋም ኣዴታት 82.7 ሚእታዊት ናይ ሕርስን ጥንስን ፍቓድ ዕረፍቲ ክወስዳ እንከለዋ፣ ኣቦታት ዝወስድዎ ኸኣ 4.5 ሚእታዊት መዓልታት ኮይኑ ተመዝጊቡ ኣሎ። ከም ዝፍለጥ ኣብ ሽወደን ወለዲ ኣብ መደቆም ንምግባር ካብ ስራሕ ዕረፍቲ እንተወሲዶም ካብ ክፍሊ ማሕበራዊ ውሕስነት መተካእታ ኣታዊኦም ክኽፈሉ ብሕጊ ዝተደንገገ መሰል ምዃኑ ይፍለጥ። እቲ ክፍሊ ክሳብ ዓመተ 2030 ኣብ መንጎ ኣዴታትን ኣቦታትን ንኣወሳስዳ ዕረፍቲ ዘሎ ጋግ ምዕሩይ ክኸውን ትጽቢት ከም ዘለዎ ኣገልግሎት ዜና ተተ ኣብ ዝዘርግሖ ዜና ኣፍሊጡ። ኣብ በዓል መዚ ሽወደን ፖሊስ ክፍሊ ምርመራ ፍሉይ ጉዳያት ተወሳኺ በጀት ሓቲቱ። እቲ ብመሰረት ንስልጣን በዓል መዚ ፖሊስ ሽወደን ዘመሓየሸ ኣዋጅ ቁጽሪ 215 ዘቖሞ ኣሃዱ መርማሪ ፍሉይ ጉዳያት ዝተባህለ ኣካል ተወሳኺ ባጀት ስራሕ ከም ዝሓተተ ኣገልግሎት ዜና ተተ ኣጸብጺቡ። እቲ ብኣባላት ፖሊስን ፖለቲከኛትን ላዕለዎት ሰበ ስልጣን መንግስትን ደያኑን ኣብያተ ፍርድን ኣኽባር ሕግን ካልኦት ኣካላት መንግስትን ዝፍጸሙ ጌጋታት ኣብ ርእሲ እዞም ዝተጠቕሱ ዝርእይ ፍሉይ ኣሃዱ ምርመራ ስርሑ ንምስላጥ ዝሕግዞ ናይ ገዛእ ርእሱ ናይ ምክትታልን ስለላን ስራሓውቲ ብምስራሕ ገበናት ኣብ ምምርማርን ምክልኻልን ዘተኮረ ንጥፈታት ከካይድ ኣብ ርእሲ እቲ ዝጸንሖ ባጀት ናይ 10 ሚልዮን ክራውን ወሰኽ ሓቲቱ ኣሎ ክትብል ሓላፊት ናይዚ ፍሉይ ኣሃዱ ምርመራ ኤቫ ስቨርነ ኣርቪል ሓቢራ ኣላ። ንሳ ኣብ ዝሃበቶ መብርሂ፣ ባህሪ ስራሕ እቲ ጉጅለ ዝተሓላለኸን ልዑል ምዕቃብ ምስጢርን ዝመለለይኡ ብድሩት ዓቕሚ ሰባት ዝካየድ ስለያዊ ንጥፈታት ከም ዘጠቓልል ኣመልኪታ ኣላ። ክፍሊ መርማሪ ፍሉይ ጉዳያት ንበይኑ ኣብ ዓመት 47 ሚልዮን ክራውን ዓመታዊ ባጀት ከም ዝጸንሖን፣ ምስዚ ሕጂ ዝጠልቦ ዘሎ ተወሳኺ 57 ሚልዮን ክራውን ክኸውን ትጽቢት ይግበር። በዓል ኢመግሬሽን ሽወደን 8,000 ስድራ ናብ ሽወደን ብምኽንያት ምጥርናፍ ስድራ ክመጻ ክብል ሓቢሩ። ኣብ መንጎ ኣርባዕተ ሰልፍታት ሽወደን ብዝተበጽሐ ስምምዕ መሰረት ምጥርናፍ ስድራ ቤት ካብ ዝቕጽል ሓምለ ኣትሒዙ ናብቲ ዝነበሮ ክምለስ ድሕሪ ምስምምዖም፣ በዓል መዚ ኢመግሬሽን ኣብ ዝሃቦ ሓበሬታ ኣብ ዝመጽእ ዘሎ 3 ዓመታት 8,000 ስድራ ቤታት ክጠራነፉ ምዃኖም ሓቢሩ ኣሎ። ምፍልላይ ስድራ ኣዝዩ ሕማቕ ተርእዮ ምዃኑ፣ ምጥርናፍ ስድራ ቤት ናይ ውሕስነት ስምዒቶም ክብ ከም ዘብሎም እውን እቲ በዓል መዚ ገሊጹ። ንምጥርናፍ ስድራ ቤት እተን ኣብ ስምምዕ መንግስቲ ንምቋም ዝተሓባበራ ኣርባዕተ ሰልፍታት ሽወደን ማለት ሰንተር፣ ሚልዮፓርቲየት፣ ሊበራላውን ሶሻል ዴሞክራትን ብሓባር ዝተሰማምዕሉ ዓብዪ ኣርእስቲ ምንባሩ እቲ በዓል መዚ ጠቒሱ። በዚ ምኽንያት እዚ ብዚ ውሽጢ 3 ዓመት 8,000 ዝኣኽሉ ናብ ሽወደን ክመፁ ትፅቢት ይግበር። ካብ ወርሒ ጥርን ለካቲትን ከምኡውን መጋቢትን ጀሚሩ ከቢድ ዝኾነ ዛሕልን ቀዝሕን ክቕጽል ከም ዝኽእል ሓደ ናይ ኣብ ዴንማርክ ዝመደበሩ ናይ ሜትሮሎጂ ትካል ኣፍሊጡ። እዚ ቅድሚ ሒደት መዓልታት ዝወፀ ዴንማርክ ዝመደበሩ ትካል ሜትሮሎጂ DMI ዝወፀ ትንበያ ከም ዘመልክቶ፣ እዚ ሕጂ ዘሎ ዛሕልን ቀዝሕን ስጋብ ወርሒ ሚያዛ ክጸንሕ ምዃኑ ገሊጹ ኣሎ። መፋርቕ ወርሒ ጥሪ ኣብ መላእ ሽወደን ብፍላይ ከዓ ኣብ ኣጋ ምሸትን ወጋሕታን ዛሕሊ ከም ዝህሉን ዓቐኑ ድማ ትሕቲ 0.2 ዲግሪ ሴልሲየስ ምዃኑ ሓቢሩ ኣሎ። ዴንማርካዊ ትካል ሜትሮሎጂ ክሳብ 3 ወርሒ ዝዝርጋሕ ትንበያ ኩነታት ኣየር ኣብ ምግባር ዝፍለጥ ዓለም ለኻዊ ትካልን ትንበያ ሜትሮሎጂን ከም ዝኾነ ይንገር። ክቡራት ተኸታተልቲ መደብና፣ ንሕና እውን ብወገንና ኣብ ዝበዝሑ ከተማታት ሽወደን ዘሎ ኩነታት ኣየር እንታይ ከም ዝመስል ካብ ክፍሊ ሜትሮሎጂ ስቱድዮና ዝረኸቦ ሓበሬታ ናብ ኩነታት ኣየር ከሰጋግረኩም እየ። ደሓን ጽንሑ። ዝኸበርኩም ተዓዘብቲ መደብ፣ እዚ ስጋብ ሕጂ ክትከታተልዎ ዝጸናሕኩም ካብ ስቱድዮ ክፍሊ ቋንቋ ትግርኛ እዩ። ንሎሚ ዝተዳለወ ዜናታት ተወዲኡ ኣሎ። ንዝሰፍሐ ሓበሬታን ብዛዕባ እዚ ሓድሽ ሎሚ ቆይሙ ዘሎ መንግስቲ ዕማማቱ እንታይ ከም ዝመስልን ኣብ ድሕረ ገጻትና ቀጻሊ ሓበሬታ ስለ ዘሎ ኣብ ድሕረ ገጽና ክትከታተሉ በዚ ኣጋጣሚ እዚ እንዳዓደምኩ፣ ኣብ ዝመጽእ ዘሎ ዓርቢ ብተመሳሳሊ መደብ ስጋብ ንራኸብ ደሓን ቀኒ እዩ።